ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዘለኹሞ ብሰላምን ጥዕናን ክትህልው እናተመነና ንሎሚ ዝበልናዮ ትሕዞ ሒዝናልኩም መጺና ኣለና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ንዕድም። ጓል 90 ዓመት ቤልጅማዊት ኣደ ብኽልተ ዓይነት ኮሮና ቫይረስ ተለኺፈን ህይወተን ስኢነን። እተን ብኽልተ ዓይነት ኮሮና ቫይረስ ዝሞታ ጓል 90 ዓመት ኣደ ናብ ሕክምና ምስ ኣተዋ ከቢድ ናይ ምስንፋት ጸገም ኣጋጢምወን ከም ዝነበረ ሓካይም ገሊጾም። እተን ኣደ ብዝተፈላለየ ዓይነታት ኮሮና ቫይረስ ምስ ሞታ ሰባት ብኽልተ ዓይነት ቫይረሳት ኮሮና ቫይረስ ክሞቱ ከም ዝኽእሉ ተመራመርቲ እቲ ዓውዲ ኣጠንቂቖም ኣለዉ። እተን ኣደ መበገሲኦም ካብ ህንድን ዩናይትድ ኪንግደምን ከም ዝኾነ ብዝዝረበሎም ኣልፋን ደልታን ዝተባህሉ ኮሮና ቫይረሳት ከም ዝሞታ እዩ ተገሊጹ። እተን ሽማግለ ሰበይቲ ኣብ ዝሓለፈ ወርሒ መጋቢት ክታበት ወሲደን ከም ዝነበራን ኣብ ቤልጅዩም ከም ዝዓረፋን ከዓ ተሓቢሩ። እቲ ሕማም ካብ ክልተ ሰባት ረኺበንኦ ክኾና ከም ዝኽእላ እውን እቶም ሓካይም ጠርጢሮም። ዋላ እኳ እዚ ንፈለማ እዋን ብሰነድ ደረጃ ዝተረኽበ እንተኾነ ኣብ ካልኦት ከባቢታት እውን ይቀላቐል ከም ዘሎ ተመራመርቲ ሓቢሮም። ኮንግረስ ክሊኒካል ማይክሮባዮሎጂን ተላበድቲ ሕማማትን ኤውሮጳ ሎም ዘበን የካይዶ ኣብ ዘሎ ኣኼባ ኣብቲ ዛዕባ ይዛተ ከም ዘሎ ከዓ ተፈሊጡ። ኣብ ዝሓለፈ ወርሒ ጥሪ ኣብ ብራዚል ክልተ ሰባት ብኽልተ ዓይነት ሕማማት ኮሮና ቫይረስ ተለኺፎም ከም ዝሞቱ ተገሊጹ ዝነበረ ድማ እዚ ናይዘን ኣደ ተርእዮ ዕላዊ ይገብሮ። ብኻልእ ወገን ድማ ኣብ ፖርቱጋል ሓደ ወዲ 17 ዓመት መንእሰይ ካብ ሓደ ኮሮና ቫይረስ ኣብ ዝሓወየሉ ግዜ ብኻልእ ዓይነት ኮሮና ቫይረስ ምልካፉ ኣፍሊጦም ነይሮም። እተን ብኽልተ ዓይነት ኮሮና ቫይረስ ተለኺፈን ዝሞታ ኣደ ናብ ሆስፒታል ምስ ኣተዋ ልዑል ናይ ምስንፋት ጸገም ኣጋጢምወን ከም ዝነበረ ከዓ ተሓቢሩ። ናይቶም ክልተ ቫይረሳት ምትሕውዋስ ናይተን ኣደ ጥዕና ቀልጢፉ ክጋደድ ከም ዝገበረን ተወሳኺ ምርምር ከም ዘድልዮን ኣብ ቤልጅዩም ሆስፒታል OLV ተመራማሪት ዶክተር ኣን ገሊጻ። ቫይረሳት ካብ ሰብ ናብ ሰብ ኣብ ዝመሓላለፉሉ ግዜ ዕብየቶምን ቅርጾምን ይቀያየር እዩ። እዚ ድማ ካልእ ሓድሽ ዓይነት ዓሌት ቫይረስ እዩ ዝፈጥር። ኮሮና ቫይረስ እውን እንተኾነ ተፈጥራዊ ዕብየቱ ብምቅያር ብሓድሽ መልክዕ ይመጽእ ኣሎ። ገለገሊኦም ዓይነታት ቫይረስ ዋህዮታት ናይ ምክልኻል ዓቕምን ክታበትን ክፈታተኑ ጀሚሮም ኣለዉ። ዋላ እኳ እቲ ኣልፋ ዝበሃል ዓይነት ቫይረስ መጀመርያ ኣብ ዩናይትድ ኪንግደም ይረአ እምበር ኣብዚ ሕጂ እዋን ኣብታ ሃገር ብቕልጡፍ ዝላበስ ዘሎ ዓሌት ቫይረስ ግን ደልታ ዝበሃል ኮይኑ እቶም ዝወሃቡ ዘለዉ ክታበታት ነዚኦም ዓይነታት ናይ ምክልኻል ዓቕሚ ከም ዘለዎም ተመራመርቲ ይሕብሩ ኣለዉ። ከም ዝፍለጥ እቲ ኣልፋ ዝተባህለ ዓይነት ኮሮና ቫይረስ ፈለማ ኣብ ሕዳር 2020 እዩ ኣብ ዩናይትድ ኪንግደም ማለት ዓዲ እንግሊዝ ተረኺቡ። ካብ 40 ክሳብ 80 ሚእታዊት ልዕሊ እቲ ንቡር ኮሮና ቫይረስ ናይ ምትሕልላፍ ተኽእሎ ድማ ኣለዎ። ክሳብ ሎሚ ኸዓ ልዕሊ 260,000 ዜጋታት ዩናይትድ ኪንግደም በዚ ዓይነት ቫይረስ ተለኺፎም ኣለዉ። ካናዳ ልዕሊ 224,000፣ ኣሜሪካ ድማ ልዕሊ 193,000 ልኹፋት ናይዚ ዓይነት ቫይረስ ተረኺቦመን ኣብ ካልኣይን ሳልሳይን ደረጃ ተሰሪዐን ይርከባ። እቲ ደልታ ተባሂሉ ዘሎ ካልኣይ ዓይነት ኮሮና ቫይረስ ከዓ ፈለማ ኣብ መወዳእታ 2020 ዓመተ ምህረት እዩ ኣብ ሂንዲ ዝተረኽበ ኮይኑ ካብ 51 ክሳብ 67 ሚእታዊት ልዕሊ ኣልፋ ናይ ምልባዕ ተኽእሎ ኣለዎ። በዚ ዓይነት ቫይረስ ብልዕሊ 111,000 ልኹፋት ኣብ ቅድሚት ተሰሪዓ ዘላ ዩናይትድ ኪንግደም ክትከውን እንከላ ልዕሊ 11,000 ልኹፋት ዘለዋ ሂንድን ልዕሊ 10,000 ልኹፋት ናይዚ ዓይነት ቫይረስ ዘለዋ ኣሜሪካን ድማ ካልአይትን ሳልሰይትን ኮይነን ይስዕብኣ። በዚ ካብ ግዜ ናብ ግዜ ዓይነቱ እናቐያየረ ዝመጽእ ዘሎ ቫይረስ ከዓ ተመራመርቲ ንኮሮና ቫይረስ ብዝሓሸ መልክዕ ክከላኸል ዝኽእል ክታበት ንምርካብ ላዕልን ታሕትን ኣብ ምባል ይርከቡ። ህፃናት ብሰንኪ ኮሮና ቫይረስ ንኸቢድ ሕማም ኮነ ንሞት ዝቃልዕሉ ሓደጋ ኣዝዩ ዝተሓተ ከም ዝኾነ ሓድሽ መጽናዕቲ ኮቪድ-19 ኣረጋጊጹ። እቲ ለበዳ ካብ ዝተራእየሉ እዋን ጀሚሩ ኣብ ዝነበሩ 12 ኣዋርሕ ኣብ እንግሊዝ ዝተኣከበ መረዳእታ ከም ዘመልክቶ ዕድሚኦም ትሕቲ 18 ዓመት ዝኾኑ 25 ቆልዑ ጥራይ እዮም ሞይቶም። እቶም ዝተፈላለዩ ዓይነታት ሕዱር ሕማማት ዝነበሮምን ንጸገማት ጥዕና መትንታት ዝተቓልዑን ሰባት ከኣ ብዝያዳ ኣብ ሓደጋ ከም ዝወድቁ ይግለጽ። ኣብዚ እዋን ዕድሚኦም ትሕቲ 18 ዓመት ዝኾኑ ቆልዑ ዋላ ኣብ ሓደጋ ከውድቖም ዝኽእል ሕዱር ጥዕናዊ ጸገማት እናሃለዎም ክታበት ኮቪድ-19 ክወስዱ ኣይግበርን እዩ ዘሎ። ነዚ መጽናዕቲ ዘካየዱ ናይ ዓዲ እንግሊዝ ናይ ጥዕና ሞያውያን ኮይኖም መብዛሕትኦም እቶም ብሰንኪ ኮቪድ-19 ዝሞቱ ንኣሽቱ ቆልዑ ማለት ትሕቲ 18 ዓመት ዝዕድሚኦም ካልእ ተደራቢ ጸገማት ጥዕና ዝነበሮም እዮም። ኣስታት 15 ሕዱር ጸገማት ጥዕና ዝነበሮም ነይሮም። ካብ መንጎኦም እቶም 13 ዝተሓላለኸ ማለት ከቢድ ጸገም ጥዕና መትኒ ከም ዝነበሮም ተረጋጊጹ ኣሎ። ሽዱሽተ ቆልዑ ኣብ ውሽጢ ዝሓለፉ 5 ዓመታት ዝኾነ ተደራቢ ጸገም ጥዕና ዘይነበሮም ክኾኑ እንከለዉ፣ ምናልባት ዘይተፈለጡ ሕማማት ነይርዎም ከይኮኑ ይግመት። ካልኦት 36 ቆልዑ ድማ ብኻልእ ምኽንያት እኳ እንተመቱ፣ መርመራ ኣብ ዝተገብረሎም እዋን ግን ኮሮና ቫይረስ ተረኺብዎም እዩ። ይኹን ደኣ እምበር እቲ ሓፈሻዊ ሓደጋ ክረአይ እንከሎ ሕጂ እውን ዝተሓተ እዩ። እቶም ንሞት ዝተቓልዑ ቆልዑን ንኣሽቱን መብዛሕትኦም ዕድሚኦም ልዕሊ 10 ዓመት ዝኾኑ፣ ዓሌቶም ድማ ጸለምቲ ወይ ኤስያውያን እዮም። ነቲ ኣብ ዓዲ እንግሊዝ ብሰንኪ ኮቪድ-19 ዘጋጠመ ሞት 25 ቆልዑ ምስቲ ዘለዎ 12 ሚልዮን ብዝሒ ህጻናት ኣነጻጺርካ ክረአይ እንከሎ፣ ካብ 1 ሚልዮን ህጻናት ክልተ መጠን ሞት ኣጋጢሙ ማለት እዩ። ኣብ ሆስፒታል ምጽናሕ ልሙድ ዘይምዃን። ተመራመርቲ ክሳብ ለካቲት 2021 ኣብ ዝነበረ እዋን ብሰንኪ ኮቪድ-19 ንቕልጡፍ ሕክምናዊ ሓገዝ ናብ ሆስፒታል ናይ ዝተወስዱ ህጻናትን ንኣሽቱ ቆልዑን ብዝሒ ኣጽኒዖም ነይሮም። ንኻልእ ህጹጽ ሕክምና ዘድልዮ ጸገም ጥዕና ማለት ብሓደጋ ንዘጋጠመ መጉዳእቲ ከይሓወሰ 367,600 ናብ ሆስፒታል ክኣትዉ እንከለዉ፣ ብሰንኪ እዚ ቫይረስ ናብ ሆስፒታል ክኣትዉ ዝተገደዱ ግን 5,800 ጥራሕ ነይሮም። ኣስታት 250 ኣዝዩ ጽኑዕ ክትትል ሕክምና ናብ ዝግበረሉ ክፍሊ ኣትዮም። 690 ቆልዑ ድማ ምስ ኮቪድ-19 ብዝተሓሓዝ ነድሪ ናብ ሆስፒታል ከም ዝኣተዉ ክግንዘቡ ክኢሎም። እቲ ሓፈሻዊ ሓደጋ ኮሮና ቫይረስ ኣብ ልዕሊ ህጻናት ኣዝዩ ዝተሓተ እኳ እንተኾነ፣ ምስ ዝተፈላለዩ ጸገማት ጥዕና ዝነብሩ ህጻናት፣ ልዕሊ ዓቐን ክብደት ሰብነት ዘለዎም፣ ናይ ልብን መትንን ጸገማት ጥዕና ዘለዎም ህጻናት እቶም ንዝኸፍአ ሓደጋ ዝተቓልዑ እዮም። ነቲ ምርምር ዝመርሐ ፕሮፌሰር ሩሰል ቪነር፣ ህጻናት ክታበት ኮሮና ቫይረስ ቅድሚ ምውሳዶም ብዙሕ ሓበሬታ መሰረት ዝገበረ ውሳነ ክኸውን ከም ዘለዎ ይመክር። ዋላ እኹል ዝኾነ ክታበት እንተተረኺቡ፣ ነቶም ክታበት ከም ዘድልዮም ዝተኣመነሎም ቆልዑ ጥራሕ ክወሃብ ከም ዘለዎ ኸኣ ወሲኹ ይገልጽ። በዓልቲ ሞያ ሕክምና ህጻናትን ጥዕና ቆልዑን ኮሌጅ ሮያል ዝኾነት ዶክተር ኤልሳቤጥ ዊቴከር፣ ኣብ ውሽጢ ሆስፒታላት ውሑዳት ቆልዑ ጥራይ ብጽኑዕ ሓሚሞም ምርኣይ ዘተባብዕ ከም ዝኾነ ገሊጻ። ነዚ መጽናዕቲ ዝወዓለ መረዳእታ ክሳብ ወርሒ ሚያዝያ 2021 ንዝነበረ ኩነታት ጥራይ ዘጠቓለለ እኳ እንተኾነ፣ ምስ ኣብዚ እዋን ዘሎ ደልታ ዝበሃል ዓይነት ቫይረስ ዝተራእየ ለውጢ የለን። እዚ መረዳእታ ኸኣ ንህጻናት፣ ንኣሽቱ ቆልዑን ስድርኦምን ዘተኣማምን ከም ዝኸውን ተስፋ ይገብር ኢላ። እዚ ይመስል ናይ ሎሚ ትሕዞና። ክቡራትን ክቡራንን ተኸታተልትና፣ ክሳብ ብዝተፈለየ ትሕዝቶ ንራኸብ ከኣ ኣብ ዘለኹሞ ሰላም።